ሰላም ክቡራት ተዓዘብቲ፣ ሎሚ ኣብ ማእከላይ ምብራቕ ተፈጢሩ ዘሎ ወጥሪ ኣብ ሓድሽ ምዕራፍ ተሰጋጊሩሉ ኣብ ዘሎ ግዜ፣ ፕረዚደንት ፈረንሳ ኢማኑኤል ማክሮን ብዛዕባ እቲ ስትራቴጂካዊ ቦታ ዝኾነ ወሽመጥ ሆርሙዝ ንምኽፋት ዝካየድ ዘሎ ምንቅስቓስ ሓያል መጠንቀቕታ ሂቡ ኣሎ። ወተሃደራዊ ሓይሊ መፍትሒ ኣይኮነን ብምባል ጀመረ ማክሮን ንትልሚ ዶናልድ ትራምፕ ብትሪ ነቒፉ። ፕረዚደንት ኣሜሪካ ዶናልድ ትራምፕ ንሃገራት ኔቶ ብምንቃፍ እዩ። ትራምፕ ኣሜሪካ ምስ ኢራን ኣብ ዝትገብሮ ዘላ ኲናት ኣባል ኔቶ ንድሕሪት ይብሉ ኣለዉ ብምባል ከሲሱ። በዚ ብምቕጻል ፕረዚደንት ኢማኑኤል ማክሮን ግን ነዚ ነቐፌታ ኣይተቐበሎን። ንሱ ከም ዝብሎ ጸገማት ንምፍታሕ ናብ ኲናት ምጉያይ ንዓለምና ናብ ዝገደደ ቅልውላው ከእትዋ እዩ። ማክሮን ኣብ መግለጺኡ እቲ ኣሜሪካ ንወታደራዊ ሓይሊ ተጠቂምካ ወሽመጥ ሆርሙዝ ንምኽፋት ትሕልኖ ዘላ ስጉምቲ ትርጉም የብሉን ኢልዎ። ዝኾነ ናብቲ ከባቢ ዝቐርብ ወታደራዊ ሓይሊ ንሚሳኤላት ኢራን ቀሊል ዕላማ ካብ ምግባር ሓሊፉ ዘምጽኦ ለውጢ የለን ክብል ንትልሚ ትራምፕ ኣቃሊሉ። ብኣረኣእያ ማክሮን እዚ ስጉምቲ እዚ ንወታደራት ኣብ ዓቢ ሓደጋ ዘውድቕ እምበር መፍትሒ ዘምጽእ ኣይኮነን። ወሽመጥ ሆርሙዝ ንዓለምና ካብ ዘለዉ መተሓላለፍቲ እቲ ኣዝዩ ወሳኒ እዩ። መብዛሕትኡ ካብ ማእከላይ ምብራቕ ዝመጽእ ነዳዲ በዚ መስመር እዩ ዝሓልፍ። መፍረይቲ ፍርያት፣ ፈርትላይዘርስ፣ ንሕርሻ ዓለምና ወሳኒ ዝኾነ ቀረብ ድኹዒ ዝመሓላለፈሉ ዓቢ መስመር እዩ። ዓለም ለኻዊ ንግዲ እዚ ወሽመጥ እዚ ተዓጽዩ እንተጸኒሑ ዋጋ ነዳድን ኣቑሑትን ኣብ ዓለም ክንህር ከም ዝኽእል ማክሮን ኣተሓሳሲቡ። ፈረንሳ ምስ ሕብረት ኤውሮጳን ካልኦት መሻርኽታን ብምትሕብባር ሰላማዊ መፍትሒ ንምምጻእ ትሰርሕ ከም ዘላ ማክሮን ገሊጹ። መራክብ ብናጽነት ክሓልፋ ኣለወን፣ ግን እዚ ብዘተን ብዲፕሎማሲን ጥራይ እዩ ክኸውን ዘለዎ ብምባል ካብ ኲናት ሓሊፉ ብዲፕሎማሲ ክቕድም ከም ዘለዎ ኣስሚሩሉ። ኣብ መንጎ እዘን ሓያላት ሃገራት ዓለም ተፈጢሩ ዘሎ ናይ ኣረኣእያ ፍልልይ ንዓለምና ናብ ምንታይ ክመርሓ ይኽእል? ብኲናት ዶ ወይስ ብዘተ እዩ ክዕወት? ንስኹም ድማ ርእይቶኹም ኣብ ኮመንት ግለጹልና። ሶማልያ ንፈለማ ግዜ ካብ ባሕሪ ነዳዲ ንምውጻእ ንጥፈታት ኩዕታ ክትጅምር ምዃና ኣፍሊጣ። ሶማልያ ምስ ናይ ቱርኪ መንግስቲ ትካል ኩዕታ ነዳዲ ብምዃን ንፈለማ ግዜ ኣብ ባሕሪ ዝካየድ ኩዕታ ነዳዲ ክትጅምር ምዃና ኣፍሊጣ። ሶማልያ ናብዚ ውሳነ እዚ ዝበጽሐት ዝሓለፈ ዓመት ዝተገብረ ዳህሳስ ነዳዲ ውጽኢታዊ ብምንባሩ እዩ። ናይ ቱርኪ ፔትሮሊየም ኮርፖሬሽን መርከብ ኩዕታ ነዳዲ ናይ መጀመርያ ኣህጉራዊ ዕማሙ ንምጅማር ኣብ ባሕሪ ዓረብ ኣብ ዝርከብ ግዝኣት ሶማልያ ኣምሪሓ ኣላ። ኣብዚ ቀረባ ግዜ ብዝተገብረ ዳህሳስ ነዳዲ ኣብ ዝተፈላለየ ናይ ባሕሪ ከባቢታት ተዓሚቕ ኩዕታ ክጅምር ምዃኑ ተገሊጹ። ሶማልያን ቱርኪን ዝሓለፈ ዓመት ንስምምዕ ምክፍፋል ፍርያት ፕሮዳክሽን ሼሪንግ ኣግሪመንት ከም እተፈራረማ ይዝከር። ሰበ ስልጣን መቃዲሾ እቲ ኩዕታ ዝዕወት እንተኾይኑ ነቲ ሰፊሕ ተዓቒሩ ዘሎ ሃብቲ መሰረት ብምግባር ንቁጠባ ሶማልያ ንምንቃሕ ዓብዪ ተራ ከም ዘለዎ ገሊጾም። ተመራመርቲ ሶማልያ ብሚልዮናት ዝቑጸር በርሚል ነዳዲ ከም ዘለዎም ይግምቱ። ቱርኪ ኣብ ናይ ባሕሪ ዶብ ሶማልያ ኩዕታ ነዳዲ ክትጅምር ምዃና ዝገለጸት ቅድሚ ኣዋርሕ ኣብ ወርሒ ታሕሳስ እዩ ነይሩ። ፕረዚደንት ቱርኪ ሬሲፕ ጣይብ ኤርዶጋን እዚ ዝተዛረበሉ እዋን፣ እስራኤል ንሶማሊላንድ ከም ሃገር ኣፍልጦ ምሃባ ስዒቡ፣ ደገፍ ንምርካብ ናብ ቱርኪ ዘምርሐ ፕረዚደንት ሶማል ሸኽ ሓሰን መሓመድ ብሓባር ኮይኖም ጋዜጣዊ መግለጺ ኣብ ዝሃብሉ እዋን እዩ ነይሩ። ቅድሚ ሓደ ዓመት ኣብ መንጎ ሶማልያን ቱርኪን ዝተገበረ ብዙሕ ወተሃደራዊ ናይ ምትሕብባር ስምምዕ ስዒቡ፣ ቱርኪ ዓበይቲ ናይ ነዳዲ ዳህሳስ መራክብ ኣብ ግዝኣት ባሕሪ ሶማልያ ብምውፋር ክትደሊ ጸኒሓ። ፕረዚደንት ቱርኪ ዝሓለፈ ዓመት ን9 ኣዋርሕ ዝካየድ ዝጸንሐ ዳህሳስ ነዳዲ ተዛዚሙ፣ ኣብዚ ዓመት እዚ ነዳዲ ንምውጻእ ኩዕታ ክጅምር ምዃኑ ኣፍሊጡ ነይሩ። ኣብ ህንዳዊ ውቅያኖስ ኣብ ዝርከብ ገምገም ባሕሪ ሶማልያ ሰፊሕ ቦታ ዳህሳስ ከም ዘካየዱ ዝጠቐሱ ኤርዶጋን፣ እዚ ዓይነት ስራሕ ንቱርኪ ሓድሽ እዩ ክብል ኣብቲ እዋኑ ገሊጹ ነይሩ። ቱርኪ ኣብ መጀመርያ 2024 ምስ ሶማልያ ናይ ምክልኻል ቁጠባን ስምምዕን ዝተፈራረመት ክትኸውን ከላ፣ እዚ ድማ ዳህሳስ ነዳድን ተፈጥሮኣዊ ሃብትን ዘጠቓለለ እዩ። ብመሰረት እቲ ናይ ዳህሳስ ነዳዲ ስምምዕ፣ ቱርኪ ነዳዲ ናይ ምድላው፣ ምግምጋም፣ ከምኡ እውን ካብ ባሕሪ ወጻኢ ኣብ ዘሎ ቦታታት ነዳዲ ናይ ምምዕባል ምፍራይን ስራሕቲ ከም እተካይድ ተገሊጹ ኣሎ። እቶም ኣብ 1960ታትን 70ታትን ኣብ ዝተኻየደ ተልእኾ ኣፖሎ ናብ ወርሒ ዝተጓዓዙ 24 ጠፈርተኛታት ናሳ ፈላሞት ናብዚ ፍሉይ ክፋል ዓለምና ዝበጽሑ ጠፈርተኛታት እዮም። ካብ መወዳእታ 72 ጀሚሩ ሰብ እግሩ ኣብ ወርሒ ኣዕሪፉ ኣይፈልጥን። ኣርተሚስ 2 ግን ናብ ወርሒ ንምምላስ ዝግበር ንሕንሕ መሊሱ ክረስን ገይራ ኣላ። ቻይና ኣብ መወዳእታ ናይዚ 10 ዓመት ሰባት ኣብ ወርሒ ክተቐምጥ መደብ ኣለዋ። ህንዲ እውን ከምኡ። ሕዚ ድሕሪ ልዕሊ 50 ዓመት ወዲ ሰብ ንፈለማ እዋን ናብ ወርሒ ተመሊሱ ከይዱ ኣሎ። ኣብዚ እዋን ድማ ካብ ጠፈርተኛታት ኣርተሚስ ንላዕሊ ካብ መሬት ዝረሓቐ ሰብ ኣይክህሉን እዩ። And absolutely unbelievable. This is incredible. ብድምር ኣብ ፕሮጀክት ኣፖሎ ኣስታት 400,000 ሰባት ተሳቲፎም ነይሮም። ዳርጋ ኩሎም ምስቲ ተልእኾ ዓሚቕ ምትእስሳር ኣለዎም። ዋላ ካብ መወዳእታ ብኣጻብዕ ዝቑጸሩ ሰባት ጥራይ ናብ ወርሒ እንተኸዱ፣ እቶም ኣካል መደብ ኣፖሎ ኮይኖም ዝሰርሑ ሰራሕተኛታት ፋብሪካ፣ ኢንጂነራት፣ ቴክኒሻናትን ተመራመርትን ብ20 ሓምለ 1969 ገለ ክፋሎም ኣብ ወርሒ ከም ዝዓለበ እዩ ዝስምዖም። ወዲ ሰብ ናብ ወርሒ ናይ ምምላስ ዕላማ ሒዙ ኣብ 2017 ዝተጀመረ መደብ ኣርተምስ ድማ ክሳብ 2025 ኣብ ዘሎ ግዘ ኣስታት 98 ቢልዮን ዶላር ወጻኢ ከም ዝገበረ ይግመት። እዞም ኣርባዕተ ጠፈርተኛታት ኣብ ዙርያ ወርሒ ብምኹላል ንዓለምና ፍሉይ ተምሳጥ ዝፈጠሩ ኣሳእል ኣካፊሎም ኣለዉ። ላዕለዋይ ኣዛዚ እቶም ጠፈርተኛታት ሬድ ዋይስማን ነቲ ኣገረምቲ ኣሳእል ክስእል ከሎ፣ እቶም ጠፈርተኛታት ካብ ምድሪ 228,500 ኪሎ ሜትሮ፣ ካብ ወርሒ ከኣ 212,433 ኪሎ ሜትር ርሒቖም ከም ዝነበሩ ናሳ ሓቢሩ እዩ። ኣብዚ ክትህሉ ኣዝዩ ዘደንቕን ምልኣት ዝፈጥርን እዩ። ኣብዚ ኾንካ ንወርሕን መሬትን ክትርእየን ኣብ ማእኸለን ከኣ ምህላውካ ክትፈልጥ ከለኻ ፍሉይ ነገር እዩ ዝፈጥረልካ። Before I list off a couple emotions, there's been a lot of ገለ ዘለኒ ስምዒታት ቅድሚ ምዝራበይ፣ ኣብዚ ዘለናሉ ቦታ ኮይንና እንርእዮ ነገራት ንኽትኣምኖ ዘጸግም እዩ። እዚ ዝፈጠሮ ስምዒት ከኣ ኣእምሮኻ ዝመልእን ብዙሕ ሓጎስ ዝፈጥርን እዩ። A lot of happiness. Just to have experienced these unique things just brings you joy as a human. እታ ሄሎ ዝብል ሽም ዝተዋህባ ቀዳመይቲ ስእሊ ንዝሰፍሐ ክፋል ኣትላንቲክ ውቅያኖስ ተርኢ ኮይና፣ ኣብ ደቡባውን ሰሜናውን ዋልታታት ከኣ ቀጠልያ መብራህቲ ይረኣያ ነይሩ። ኣብቲ ስእሊ መሬት ተገልቢጣ ትረአ። ምዕራባዊ ሰሃራን ሓውሲ ደሴት ላይቤርያን ብጸጋም፣ ምብራቓዊ ክፋል ደቡብ ኣሜሪካ ድማ ብየማን ተራእዩ። ናሳ ነታ ኣብ ትሕቲ ብየማን ዘላ ድምቕቲ ብርሃን ከኣ ፕላኔት ቬነስ ምዃና ኣለልዩ እዩ። ድሕሪ 1972 ደቂ ሰባት ካብ ክሊ መሬት ወጻኢ ክጓዓዙ እዚ ናይ ፈለማ እዋን እዩ። እቶም ጠፈርተኛታት ሎሚ 6 ሚያዝያ ኣብ ርሑቕ ሸነኽ ወርሒ ክሓልፉን 10 መዓልታት ኣብ ዝህልዎም ጻንሒት ዝሓሸ ርድኢት እቲ ከባብን ኣመና ፍሉይ ምስሊ ወርሕን ሒዞም ክምለሱ ከኣ ትጽቢት ይግበር። እዞም ጠፈርተኛታት ኣብ ክንዲ ሚኒባስ ትኸውን መንኮርኩር ኮይኖም ን10 መዓልቲ ክጸንሑ እዮም። ካብ መሬት ኣስታት 406,840 ኪሎ ሜትሮ ክርሕቁ እዮም። እዚ ድማ ካብቲ ኣፖሎ 13 ኣብ 1970 ዘመዝገበቶ ክብረ ወሰን ማለት 400,349 ኪሎ ሜትሮ ንላዕሊ እዩ። እቲ ጉዕዞ ብናይ ናሳ ሜጋሞን ሮኬት ዝተባህለ ስርዓት ምውንጫፍ ህዋ እዩ ተፈጺሙ። እዛ ሮኬት ትካል ህዋ ኣሜሪካ ክሳብ ሕዚ ካብ ዝሰርሐን እታ ዝሓየለት ኮይና ካብ ማእኸል ህዋ ኬኔዲ እያ ተወንጪፋ። ክልቲኦም ስርዓታት ሮኬት ዓመታት ዝወሰደ ምዕባለን ብዘይ ጠፈርተኛታት ፈተነ ምውንጫፍን ክግበረሎም እንከሎ፣ ኣብ 2010 ክጅመር ከሎ እታ ሮኬት ልዕሊ 24 ቢልዮን ዶላር ወጻኢ ሓቲታ እያ። ሕዚ ውጽኢት ኣርተምስ 2 ነቲ ኣብ ዙርያ ኦሪዮን ዝነበረ ፖለቲካዊ ንሕንሕ ከምኡውን ነቲ ኣብ ዓለም እቲ ዝሓየለ ንጡፍ ሮኬት ዝኾነ ስርዓት SLS ዳግማይ ክቐርጾ ይኽእል እዩ። እዛ ሮኬት 98 ሜትሮ ቁመት ክህልዋ እንከሎ ቅድሚ ሕዚ ሓንሳብ ጥራይ እያ ተወንጪፋ ትፈልጥ። ናሳ ብ2022 ንኣርተምስ 1 ብዘይ ጠፈርተኛታት ናብ ከባቢ ወርሒ ከም ዘወንጨፋ ይዝከር። ክልተ ዓበይቲ ሮኬት ቡስተርን ካብ መሬት ክትውንጨፍ ሓይሊ ዝህቡ ኣርባዕተ ሞተርን ድማ ኣለዋ። እቲ ኣራንሺ ሕብሪ ዘለዎ ክፋል ዓቢ ታንከር ነዳዲ እዩ። ልዕሊ 3 ሚልዮን ሊትሮ ፈሳሲ ሃይድሮጅንን ፈሳሲ ኦክስጅንን ዝሓዘ እዩ። ቀንዲ ዕማም ስርዓት SLS ነቶም ጠፈርተኛታት ዝሓዘት ኣብታ ሮኬት እትርከብ ኦሪዮን ትበሃል መንኮርኮር ተሰኪምካ ናብ ህዋ ምኻድ እዩ። ሰለስተ ኣሜሪካውያንን ሓደ ካናዳውን ብኣርተሚስ 2 ናብ ወርሒ ንምኻድ 2 ዓመታት ዝወሰደ ስልጠና እዮም ገይሮም። ኩሎም ናይ ዓሰርተታት ዓመታት ተመክሮ ኣለዎም። ሓደ ካብኣቶም ጥራይ ግን ቅድሚ ሕዚ ናብ ህዋ ከይዱ ኣይፈልጥን። እቶም ጠፈርተኛታት ኣብ ጥቓ እቲ ካብ መሬት ኮይንና ንሪኦ ዘይንኽእል ክፋል ወርሒ ንምርኣይ ድማ ዕድል ረኺቦም እዮም። መሬት ብድሕሪ መስኮት እዛ መንኮርኩር ክትረአ ከላ እናነኣሰት እያ ትኸይድ። ክሳብ ሕዚ ምስቲ ኣብ ቴክሳስ ዝርከብ ማእኸል ቁጽጽር ዘየቋርጽ ርክብ ዝነበሮም ጠፈርተኛታት ግን ሎሚ ኣብ ዝገብርዎ ዑደት ን40 ደቓይቕ ክቋረጽ እዩ። እቶም ጠፈርተኛታት ሎሚ ምሸት ሶኒ ብድሕሪ ወርሒ ክሓልፉ ከለዉ ኣብ መንጎ እታ መንኮርኩርን መሬትን ርክብ ክህሉ ዝገብር ምልክታት ሬድዮን ጨረርን ብወርሒ ክዕገት እዩ። ንኣስታት 40 ደቓይቕ እቶም ኣርባዕተ ጠፈርተኛታት በይኖም ክኾኑ እዮም። ኣብዚ ጸልማት ዝወረሶ ናይ ወርሒ ጉዕዞ ኣብ ናይ ባዕሎም ባዕሎም ሓሳብን ስምዒትን ኮይኖም ከሕልፍዎ እዮም። እዚ ድማ ዓሚቕ ህሞት ብሕትውናን ስቕታን ኮይኑ ክምዝገብ እዩ። ፓይለት ኣርተሚስ ቪክተር ግሎቨር ዓለም ነቲ ግዜ ተጠቒማ ናብ ሓደ ክትመጽእ ተስፋ ከም ዘለዎ ተዛሪቡ እዩ። ቅድሚ ልዕሊ 50 ዓመታት ጠፈርተኛታት ኣፖሎ ናብ ወርሒ ኣብ ዝገበርዎ ተልእኾ ብዝተፈጥረ ምቁራጽ ርክባት ስዒቡ ብሕታውነት ገጢምዎም ነይሩ። ምናልባት ካብ ጠፈርተኛታት ኣፖሎ 11 ማይክል ኮሊንስ ንላዕሊ ዝበዝሐ ናይ ተነጽሎ ግዜ ዝነበሮ ኣይክህሉን እዩ። ኣብ 1969 ኒል ኣርምስትሮንግን ባዝ ኣልድሪንን ኣብ ልዕሊ ወርሒ ብምኻድ ታሪክ ክሰርሑ እንከለዉ ኮሊንስ በይኑ ንወርሒ ይኾልል ነይሩ። እታ ዝነበረላ መንኮርኩር ርሕቕ ኢላ ብሸነኽ ወርሒ ክትሓልፍ ከላ ምስቶም ኣብ ገጽ ወርሒ ዝነበሩ ከምኡውን ምስ ምቁጽጻር ተልእኾ ዝነበሮ ርክብ ን48 ደቃይቕ ጠፊኡ ነይሩ። ብ1947 ኣብ ዘሕተሞ መጽሓፍ ኣብቲ እዋን ሓቀኛ ብሕታውነትን ካብቲ ዝፈልጦ ህይወት ናይ ምንጻል ስምዒትን ከም ዝተሰምዖ ገሊጹ ነይሩ። ግን ኣይፈርሐን። ጠፈርተኛታት ኣርተሚስ ምስ መሬት ዘለዎም ርክብ ኣብ ዝቋረጸሉ እዋን ኩሉ ኣቓልቦኦም ኣብ ወርሒ እዩ ክኸውን። ወርሒ ብምዕዛብ ንዝሕልፍዎ 40 ደቃይቕ ድማ ምስሊ ብምውሳድ ስነ ምድሪ ወርሒ ብምጽናዕን ግርማ ሞገስ ወርሒ ብምርኣይን ከሕልፍዎ እዮም። እቲ ናብ መሬት ዝግበር ምምላስ 4 መዓልታት ክወስድ እዩ። እዚ ናይ መወዳእታ ክፋል ናይቲ ተልእኾ ግን ሓደ ካብቶም ሓደገኛታት እዩ። ኣብዚ ናይ መወዳእታ ጉዕዞ እቲ እቶም ጠፈርተኛታት ዝሰርሑሉ ክፋል ካብተን ዝተረፋ ክፋል መንኮርኩር ክፍለ እዩ። እቲ ካፕሱል ድማ ክጥወ እዩ። እዚ ድማ እቲ ናይ ሙቐት ዋልታ ዳግማይ ምስ ኣተወ ዝፍጠር ሓዊ ዝመልኦ ሙቐት ክሽከምን ነቶም ጠፈርተኛታት ኣብ ውሽጢ ውሑስ ክኾኑን የኽእል። ተልእኾኦም ምስ ተዛዘመ ናብ መሬት ክምለሱ እዮም። እታ መንኮርኩር ኣብ ሰዓት 25,000 ሜትር ኣብ ከባቢ ኣየር ክትሕምበብ እያ። ኣስታት 2700 ዲግሪ ሴልሽየስ ዝበጽሕ ሙቐት ድማ ክትጻወር እያ። እዚ ድማ ፍርቂ ሙቐት ገጽ ጸሓይ እዩ። ክሳብ ሕዚ 24 ጠፈርተኛታት ጥራይ እዮም ኣብ ወርሒ በጺሖም ዝፈልጡ። ድሕሪኦም እቶም ቀጻሊ ዝውሰዱ ስጉምታት በዳሂ ክኾኑ ስለ ዝኽእሉ ኣርተሚስ 2 ዝኣከበቶም መረዳእታታትን ሳይንስን ክምርመሩ እዮም።